Hello, everybody. In this video, we are going to learn about the Tigrinya equivalent to need to. The phrase need to is used to express necessity or requirement. It's slightly less forceful than must, but it still conveys that something is important or essential to be done. Need to can be used in a variety of contexts, from personal obligations to advice, and can be adapted to different tenses. Thank you ቤሉ ጓለይ። Need to ክንብል ከለና እንታይ እዩ ዘመልክት? ብትግርኛ የድሊ ኣሎ፣ ተድሊ ኣላ፣ ከምዚ ንምባል እዩ ዝስማዕ። የድልየኒ ኣሎ፣ የድልየካ ኣሎ፣ ከምዚታት ክንርኢ ኢና እሞ ሰናይ ምክትታል። Examples. ኣብነታት፣ ኣነ ክኸይድ የድልየኒ ኣሎ። I need to go. እስኻ ከተጽንዕ የድልየካ ኣሎ። እስኺ ከተጽንዒ የድልየኪ ኣሎ። You need to study. ንሕና ክንድውል የድልየና ኣሎ። We need to call. እሳ መግቢ ክትሰርሕ የድልያ ኣሎ። So remember፣ የድልየና ኣሎ፣ የድልያ ኣሎ። እዚ ኢና ንምሃር ዘለና። She needs to cook. እሱ ከጽሪ ወይ ከጽርዮ የድልዮ ኣሎ። He needs to clean. እሳቶም ክሰርሑታ የድልያቶም ኣሎ። እሳተን ክሰርሓታ የድልያተን ኣሎ። ኮመን ሚስቴክ ኣብዚ እንታይ ኢና ንገብር ኣብ ትግርኛ? እሳቶም ክሰርሑ የድልዮም ኣሎ ንብል። ክሰርሑታ የድልያቶም ኣሎ። ክሰርሓታ የድልያተን ኣሎ። ኣይንዘንግዕ። They need to work. እስኻ ከተዕርፍ የድልየካ ኣሎ። እስኺ ከተዕርፊ የድልየኪ ኣሎ። You need to rest. ኣነ ክሽምት፣ ክሽምት ክንብል ከለና ክዕድግ፣ ክገዝእ የስምዕ እዩ። ኣነ ክሽምት የድልየኒ ኣሎ። I need to buy. ንሕና ከነዕሪ ወይ ከነዕርዮ የድልየና ኣሎ። We need to fix. እዚ ከነዕሪ ዘይኮነ ዮ ክውስኸላ እዩ ደሓን። ንሕና ከነዕርዮ የድልየና ኣሎ። We need to fix. እሳ ክትከይድ የድልያ ኣሎ። She needs to leave. እሱ ክጅምር የድልዮ ኣሎ። He needs to start. ኣነ ክውድእ የድልየኒ ኣሎ። I need to finish. እስኻ ክትውስን የድልየካ ኣሎ፣ ወይ ድማ እስኺ ክትውስኒ የድልየኪ ኣሎ። You need to decide. እሳቶም ልምምድ ክገብሩ ወይ ክገብሩታ የድልያቶም ኣሎ። እሳተን ልምምድ ክገብራ ክገብራታ የድልያተን ኣሎ። They need to practice. እሳ ክትቅየር የድልያ ኣሎ። She needs to change. እሱ ክምልስ የድልዮ ኣሎ። He needs to reply. ንሕና ክንፍትሾ የድልየና ኣሎ። We need to check. ኣነ ክሓትት የድልየኒ ኣሎ። I need to ask. እስኻ ክትጽበ የድልየካ ኣሎ። እስኺ ክትጽበዪ የድልየኪ ኣሎ። ኣሎ። እስኻትኩም ክትጽበዩታ የድልየካትኩም ኣሎ። እስኻትክን ክትጽበያታ የድልየካትክን ኣሎ። You need to wait. እስኺ ክትበጽሒ የድልየኪ ኣሎ። እስኻ ክትበጽሕ የድልየካ ኣሎ። You need to visit. እስኻትኩም ክትበጽሑታ፣ ብዙሓት ስለ ዝኾንኩም ኢኹም ሕጂ፣ ክትበጽሑታ የድልየካትኩም ኣሎ። እስኻትክን ክትበጽሓታ የድልየካትክን ኣሎ። You need to visit. እሳቶም ክጽልዩታ የድልያቶም ኣሎ። እሳተን ክጽልያታ የድልያተን ኣሎ። They need to pray. ቪድዮና ኣብዚ ወዲእና ኣለና ቤላ ጓለይ። And ኩልኻትኩም ተምሃሮና፣ ብዝተረፈ ሰሰናዩ ጠጥዕሙ ንዓኻትኩም። And see you in my next video. On my next video. All right. Bye bye now.